ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ፣ ናይ ሎም መደብና ብዛዕባ ኣብ መንጎ ኤርትራውያን ዘሎ ነንሕድሕዱ ዘይምትእምማንን ወይ ከዓ ናይ ምትእምማን ቅልውላው ዝብል መደብ ሒዝና ኣለና። ምሳይ ኣብ ስቱድዮ ሸኽ መሓመድ ዓብደላ ኣሎ። ኣሰላሙ ዓለይኩም ሸኽ መሓመድ። وعليكم السلام ورحمة الله وبركاته. መርሓባ። ሸኽ ብርሃን ዳዕቢ ገዲፍካ መጺኻ ሎሚ ክንብል። ብርሃን እሲ ገዲፍና፣ ንሕና ይገደፍናያን። ኣላህ ይሰልመክ። እንኳዕ ደሓን መጻኻ። ገለ ቀዳሞት ሰባት ከምዚ ይብሉ፣ ብዙሕ ሰብ እንተፈተኻ እቶም እሙናት ግን ውሑዳት እዮም ይብሉ። ካብ ቀደም ኣቦታት ዘረባ እዩ ማለት እዩ። ገሊኦም ከዓ ንጸላኢኻ ይቕረ በለሉ እምበር ኣይትእመኖ ይብሉ። ስለዚ እምነት ተሕድረሉ ሰብ ብኸመይ ኣሚንካዮ? ከመይ ኢልና ኸ ንኣምኖ? ከመይ ኢልና ኸ ንኣምኖም ሰባት ንመርጽ? ንሕና ከም ኤርትራውያን ኣብ ነንሕድሕድና ምትእምማን ኣለና ዶ? ዝብል ነጥብታት ምናልባት ኣልዒልና ናይ ሎም መዓልቲ ክንዛረብ ኢና። ብመጀመርያ ግን፣ ምትእምማን ወይ ንሓደ ሰብ ምእማን ኣብ ዝኾነ ጉዳይ ማለት እዩ። ብሓፈሽኡ፣ ምእማን ክንብል ከለና እንታይ ማለት እዩ? ወይ ثقة ዝበሃል፣ ወይ ሓደ ሰብ ተዛሪብካዮ እቲ እምነቱ ኣትሪሩ ክሕዞ፣ ክንብል ከለና እንታይ ማለትና እዩ? መጀመርያ ብትርጉም ደረጃ እንድሕር መጺና። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ክቡራት ኣሕዋት ወኣሓት ኣብ ኩሉ ዓለም ትርከቡ፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላህ። እንታይ ኣሎ ምስለኩም? እዚ ጉዳይ እዚ እንድሕር ካብ መሰረቱ እንድሕር ክንዛረበሉ ኮይና፣ ከም ግቡእ ድኾነ ወዲ ሰብ እሙን ክኸውን እዩ ዝግባእ። ሓደ ሰብ እዛ ኣቕሓ እዚኣ ሂብካ ሓልወለይ ክብለካ ከሎ፣ እቲ ተቐቢልካያ ክንዲ ዓቕሚ ናይ ምቕባልካ ክኸውን ኣለዎ። ክትሕልዋ ኣለካ ማለት እዩ። ከምታ ዝሃበካ ድማ ክትቐብሎ ኣለካ። እዚ እዩ እቲ ግቡእ። ያኒ ከም መሰረትሲ ድኾነ ሰብ ከምኡ እዩ። ግን ኣዱንያ ኩላ ተሪኢናያ፣ እዚ ናብ ኣኼራ ምቕራብና ሓደ ካብቲ ምልክት ናይ ታእሽሙ ናይ የውም ኣልቅያማ እቲ እምነት ወይ እቲ ምትእምማን ምውሓድ። ለጊሱ እኳ ኣይንበል፣ ላኪን ይውሕድ። ተረዲእካ ኣሎ? እወ። ሕጂ እቲ ከም ግቡኡ ካብ ናይ ቀደም እቲ ሰብ ነንሕድሕዱ ይተኣማመን እዩ ነይሩ። ገለ ሓደ ክልተ ሰብ እሙናት ዘይኮኑ ይፍለጡ እዮም ከማን ኣብቲ ሕብረተሰብ። ፍላን ፍላን ሲ ኣይእመኑን እዮም፣ ኩሉ ሰብ ፈልጥ እዩ። ስለዚ ድኾነ ላቃሕ ኣይህቦም፣ ወላ ምስጢር ኣይህቦም፣ ወላ ገለ ይህቦም፣ ፍሉጣት እዮም። ግን ሕጂ እቲ ነገር ተገምጢሉ። ተገምጢሉ ክብል ከለኹ እቶም እሙናት እንዳወሓዱ ኸይዶም። እወ። ያኒ ቀደም ኣብ ሙሉእ ሃገር 100 ሰብ ንሕር ኣለዎ ኮይኖም ስኒ 95 ካብ 100 ኩላቶም ይተኣማመኑ እዮም፣ ችግር የብሎምን። ግን ሕጂ ያኒ ኣንጻር ክንብል ተኮይንና፣ ኣብኡታት እኳ ኣብ 95% ደይተኣማመኑ እዮም ዘለዉ ክንብል እኳ ኣይንኽእልን፣ ግን ካብቲ ዝነበሮ ውሒዱ፣ ብጣዕሚ ውሒዱ። ካብ ውሒዱ 50 ክብለካ ንታሕቲ ከለኹ ክንብል ኣይንኽእልን ሎሚ? ካብ 50 እውን ንታሕቲ ክንብል ኣይንኽእልን? ድሓን 50 ንበሎ። እወ። ምእንትን እቲ ኣሽሙ ካይኮነና ምእንታን። ተስፋ። እወ። ያኒ ከምኡ እንተኢልና ስኒ እቲ ሕብረተሰብ ሲ መራ ሞይቱ ኣሎ ማለት እኳ እዩ፣ ተረዲእካ ኣሎ? እወ። ስለዚ ምትእምማን እንታይ ማለት እዩ? ኣነ ድኾነ ንብረት ክህበካ። እወ። ንብረት ክብል ከለኹ ድኾነ ኮይኑ። ወላ ዋጋ ኣይሃልዎ። እወ። ሊኣኑ ንዓኻ ዋጋ የብሉን፣ ግን ኣነ ክህበካ ከለኹ፣ እዚኣ ሓልወለይ ክብለካ ከለኹ፣ እወ። ኣብ ነብሰይ ዓቢ ዋጋ ኣለዋ ማለት እዩ። ስለዚ ኣነ ክቐበለካ ከለኹ፣ እታ ተኣሽሙ ክሕልዋ ኣለኒ ማለት እዩ። እዚ እቲ እምነት ማለት እዩ። ስለዚ ኣምነካ ስለ ዝኾንኩ፣ እወ። እሙን ስለ ዝኾንካ፣ ንዓኻ ይበካ እምበር ኣይምሃብኩኻ ነይረ። እወ። እዚ ብናይ ንብረት ገንዘብ ኮይኑ፣ ኣቕሓ ኮይኑ፣ እወ። ዝኾነ ነገር ከም ዝኣመሰለ ወዘተ ኮይኑ፣ እዚ ምትእምማን ኣሎ። እወ። ብናይ ጉዳይ ናይ ምስጢር ድማኒ፣ ናይ ሓሳብ ልበይ ድማ ኣሎ። እወ። ኣነ ካብዞም ኩሎም ሰብ እዚኣቶም መሪፀ ንዓኻ ኢለካ፣ ከም ሓንቲ ምስጢር ኣለሃኒ ክነግረካ እየ፣ በስ በጃኻ፣ በጀካይን በጀካኻን ዝፈልጣ ካልእ የለን ክብለካ እዩ። እወ። እዚ ንምንታይ እየ ከምኡ ዝብለካ ዘሎ? ይኣምነካ ስለ ዝኾነ እዩ። እወ። እወ፣ እቲ ዝህበካ ኣለኹ ቃል ስኒ ኣብ መዓሙቕ ልብኻ ኣስፊርካዮ ኣለኻ ማለት እዩ። ኣይወፅእን እዩ። እወ። ዋላ ምስ ነብስኻ ከማን ኣይትዛረበሉን ኢኻ። እወ። ተረዲእካኒ ኣለኻ? እወ። ሊኣኑ ገሊኡ ሰብ እንታይ ይብለካ? ወደይ ንሰበይተይ ጥራሕ ነጊረያ ይብለካ። እሞ ሰበይትኻ ተነጊርካያ ደኣኒ ዳርጋ ኻላስ ፋሕ፣ እቲ ኣሳ ድማኒ ደይ ንሓፍተይ ጥራሕ ነጊረያ ትብለካ። ከምኡ እንዳበለት ትኸይድ። ከምኡ እንዳበለ ሕጂ እንታይ ይኸውን? እወ። እንታይ ይብሉ ገሊኦም? أنت في الصندوق وخبرك في السوق። ኣይዋ። ንስኻ ተዓፂኻ ኢኻ ዘለኻ፣ ከምዚ ደዓበጥካ እዩ ዝመስለካ ኣሎ። እወ። ግን እሱ ኣብ ሹቕ ኩሉ ዛሕ ኢሉ ኩሉ ኣሎ። ሰሚዑ ኣሎ። እወ፣ ስለዚ ኣብ ናይ ምስጢር እውን እዚ ምትእምማን ኣሎ። ካብኡ ዝለዓለ ድማ ኣሎ። ኣነ ኣብ ድኾነ ሃገር መንግስቲ ኣሚና ሓደ ሽመት ይብሃኒ። እወ። ሓደ ሓላፍነት ይብሃኒ። እወ። ሕጂ ኣብዚ ሓላፍነት እዚ ኣሎ ገለ ገለ ነገራት ምስጢር እዩ። እወ። ክተውፅኦ ኣይግባእካን እዩ። እወ። ላ ምስ ደቅኻ፣ ዋላ ምስ ሰበይትኻ፣ ዋላ ምስ ኣዕሩኽትኻ፣ ዋላ ምስ ዝኾነ ኮይኑ። እወ። ኣይትዛረበኒ ኢኻ። ዋላ ምስቶም ሰራሕተኛ ኣብቲ ዋላ ምስኣቶም ከማን። እወ። ሊኣኑ እዚ ሓላፍነት ኣሰኪሞምኻ ዘለዉ፣ እዚ ንስኻ ጥራሕ ኢኻ ትፈልጦ። ወይ እቶም ሓለፍቲ፣ እወ። ንሳቶም ምሳኻ እዩ ዝፈልጦ፣ ካልእ ኣይፈልጦን እዩ። እወ። ሊኣኑ እስኻ እንድሕር ብቀሊል ኣረኣእያ እንድሕር ርኢኻዮ፣ እወ። ሙምኪን ነዚ ተኣሽሙ ነዚ ሓላፍነት ዝልካዮ ኣብ ሓደጋ ከውድቖ ክእል እዩ። ነቲ ሃገር ብምሉኡ እወ። ኣብ ሓደጋ ከእትዎ ክእል እዩ። እወ። እዚ ኸማን ገሊኡ ሰብ ብናይ ዕሽነት ንበሎ። እወ። ብናይ ዕሽነት፣ እወ፣ እንታይ ደለዎ እዩ፣ ደሓን፣ ኣንታ ከምዚ ከምዚ እኳ ኣላ ይብለካ። እወ። ብዕሽነት ከምኡ ብል። እወ። ላኪን ገሊኡ ብኽያና ዝገብር ኣሎ። ሕጂ እንታይ ይኸውን? ኣብ መንጎ ሃገራት እንታይ ይርከብ? እዚ ጀነራል፣ እወ። እዚ ኮሎኔል ሓላፍነት ተዋሂቦ ኣሎ። ምስጢር ናይ እቲ መንግስቲ፣ እወ። ናይ ውትህድርና፣ ናይ መሳርያ፣ ናይ ገለ ምስኡ እዩ ደሎ። እወ። ሕጂ እዚ ሰብ እዚ፣ ዝኾነ ሰብ መፂኡ ከብሎ ኣይክእልን እዩ። ብኻልእ ሃገራት መፂኦም፣ "ክንህበካ ኢና፣ እወ። ዛይድ ናቕስ፣ እወ። 10 ሚልዮን ክንህበካ ኢና። እወ። ንዘለኣለም ዘቐምጠካ ገንዘብ ክንህበካ ኢና፣ ንስኻን ደቅኻን፣ እወ። ደቂ ደቅኻ ማን." ከምኡ ብልዎ። እቲ እምነት ዘለዎ፣ እሙን ዝኾነ ሰብ፣ ወላ ተበተኽዋ ነዚኣ፣ እወ። ምኑቕ ኢሉ ሓንቲ ቃል ኣይውፅእን እዩ። እወ። ግን እቲ ልቡ፣ ያኒ፣ ኣታዊ ወፃኢ ዝኾነ፣ ሓሲቡ ሓሳሲቡ፣ እዚኦም እንታይ ክጠቕሙኒ እዮም? እዚ ሃገር፣ ሃገር ኢልካስ እንታይ ክጠቕመኒ እዩ? እወ። እሱ ጥራሕ ናይ ሃገር፣ ናይ ሃገር እዩ ዝጥምት ዘሎ። እዚ ኣማና እዩ እዚ። እወ። እምነት እዩ። ያኒ ንሳቶም ኣሚኖም እዮም ሂቦምኻ ዘለዉ። እወ። ሕጂ እንታይ ይገብር? ከይዱ ብሸንኮለል ኢሉ ይህብዎ። እቲ ኩሉ ደሎ ይህቦም። ሕጂ እንታይ ይኸውን? እቲ ሃገር ብምሉኡ ይጠፍእ። ሩበማ እሱ ኸማን እወ። ምስቶም ዝጠፍኡ ይኸይድ። ምስኣቶም እውን ይኸይድ ይኸውን። እወ። ስለዚ ሸኽ መሓመድ ዓብዱላ ምናልባት ናብ ክንመፅኦ ንኽእል ንኸውን። ንሰብ ሕጂ ከመይ ጌርካ ክትፈልጦ? ካብዞም ኩሎም ሰባት እሙናት እዮም፣ ማሻኣላህ ጥዑያት እዮም ትብሎም። ንሓደ ሰብሲ እዚ እሙን ኢልካ ከተረጋግፀሉ ትኽእል ነገራት ኣሎ ስለ ዝኾነ ድዩ ሓደ ክልተ ሰለስተ ኢልና ነጥብታት ኣልዒልና ክንዛረበሉስ፣ ወይሲ ንስኻ ብተመኩሮ ብገለ ፈሊጥካዮ ኢኻ ነዚ ሰብ እዚ ገምጊምካዮ ኢኻ ክተብሎ ትኽእል። ወይሲ ንኣብነት ሕጂ ሓደ ሰብ ሽጋራ ሰቲ ኣሎ ወይ ከዓ መስተ ሰታይ እዩ። ሕጂ ዘን ገንዘብ እዚአን ኣቕምጠለይ እንድሕር ኢልካዮ ምናልባት ሰብ እዚ እንድሕር ስኢኑ እውን ከብለን ይኽእል እዩ። ስለዚ ካብቲ ንስኻ ምስኡ ዝነበረካ ጉዳዩ ርኢኻ ዲኻ ትህቦ ስኒ ወይሲ ቅጥዕታት ኣለዎ እዩ ሓደ ክልተ ሰለስተ እናበልና? ኣሎ፣ ነዚ ከም ዝኣመሰለ ኣነ ከም ዝኣረኣያይ ኣነ ብሰለስተ መንገዲ ጌርና ክንፈልጦ ንኽእል ኢና። እዎ። ቀዳማይ መንገዲ እቲ ኣካይድኡ። ኣካይድኡ፣ ኢማኑ፣ ዲኑ፣ ኣዘራርብኡ፣ ጽፉፍ ምዃኑ፣ ዓቕለኛ ምዃኑ፣ እዚ ዳርጋ 90 ካብ ሚእቲ እሙን ክኸውን ይኽእል እዩ። እዎ። 90 ካብ ሚእቲ። እዎ፣ ዝለዓለዋይ እቲ ጉዳይ ወንምንታይ ትሪኦ ገሊኦም ስለ ሰብ እንታይ እዋ ከም ዝኣመሰሉ ነይሮም እንዲዮም ኣብ መንጎ ዛሕቲ ኢሎም። እዋ ሓቂ እዩ። ግን 90 ካብ ሚእቲ ዓብ ምልክት እዩ ዘብካ ንሱ ሰብ እዚ እሙን እዩ። እዎ። ሕጂ ርኢኻ ኣለኻ? እዚ ሓደ መንገዲ ኣሎ። ካልኣይ መንገዲ ቅድሚ ሕጂ ፈቲንካዮ ኢኻ። እዎ። ብቐሊል ነገር ፈቲንካዮ እሙን ኮይኑ፣ እዚ በኑ ድሕሪ ሕጂ እውን ከም ብሓድሽ ክትኣምኖ ትኽእል ኢኻ ማለት እዩ። እዎ። ሳልሳይ፣ ነቲ ሰብ ትሓቶ። እዎ። እዋ፣ እዚ ካብዚ ስም እዚ፣ እዋ፣ ኩሉ ኣማናትና ንሃና ምስኡ እንዲና ንገድፎ። ስለዚ ናብ ሲራ ነበውያ ተተመሊስና፣ እዎ። ሰይድና ሙሐመድ ሰለላሁ ዐለይሂ ወሰለም ሰለላሁ ዐለይሂ ወሰለም። ካብቲ መጸውዒ ሽም ዝነበሮም ኣሳድቅ ኣሚን። ኣልኣሚን እዮም ዝብልዎም ነይሮም። እዚ ኩሉ ኣብ መንጎኦም ሽግር ዝነበረ ክቐትልዎ እንዳተቓለሱ ከለዉ፣ ምስዚ ኩሉ እዚ እቲ ንብረት ናቶም ምስኡ እዮም ዘቐምጥዎ ነይሮም ሰለላሁ ዐለይሂ ወሰለም። ንምንታይ? እዎ። ያኑ ዝውቱር እዩ ኣብ መንጎ ሰብ፣ ንሱ ሰብ እዚ ኣማን ኣለዎ። እዎ። ነቶም ምስኣቶም ዘሎ ሙሽሪኪን፣ እዚ ትገብርዎ ዘለኹም ሙንከር እዩ፣ እሽራክ እዩ፣ ኩፍሪ እዩ እንዳበሎም ከሎ፣ እዎ። እንዳተባእስዎ ከለዉ፣ ነቶም ምስኦም ዘለዉ ደይኣመኑ ስኒ ንዑ ኣሚኖሞ። ንምንታይ? ኣብቲ ሕብረተሰብ ብኡ ኣማና ከም ዘለዎ ዝውቱር ስለ ዝኾነ፣ እዎ። ስለዚ ኣሚኖም ኣብኡ ገድፎ። ስለዚ ሰይድና መሓመድ ዓለይሂ ሰላቱ ወሰላም ክወፁ ከለዉ፣ ንሰይድና ዓሊ ብን ኣቢ ጣልብ ንዓ ኣብዚኣ ሕደር ኢሎሞ፣ ከም ዝኣመሰለ ኣማና፣ ከም ዝኣመሰለ ኣማና፣ ከም ዝኣመሰለ ኣማና ናይ ፉላን፣ ናይ ፉላን ኣለዋ። ምስ ከድኩ ነናቶም ኣማናቶም ሃቦም። ስለዚ ኣብ ዝኾነ ሕብረተሰብ ድማ ከም ዝኣመሰለ ኣለዉ ብዙሓት። ኣለዉ፣ ዝፍለጡ ሕብረተሰብ። ኣቦ ሸኽ ፉላን፣ ኣቦይ ፉላን፣ እዚኦም እሙን ሰብ እዮም፣ ፍሉጥ ኣብ ቅድሚ ሰብ። ክንደይ ኣማናታት ዲሃብዎም። እዎ። ወላ ሩሖም ተኸደት እውን ነቲ ኣማንኦም ከም ደይ ክሕዱ፣ ከም ደይ ጥሕሱ፣ እዎ። ከም ደይ ጥፍኡ ፍሉጥ እዮም። እዎ። እዚ ድማኒ ብኡ ጌርካ ድማ ክትፈልጥ ትኽእል ኢኻ ማለት እዩ። እዎ። ብኻልእ ወገን ሕጂ ርኢኻ፣ ዳኢመን ኣብ ዝኾነ ሕብረተሰብ በቲ ኣካይዳ ናይ ሰብ ኢኻ ክትመዝን ትኽእል። እዎ። ያኑ ንመጀመርታ ግዜ ኣነ ተኣሽሙ ምስ ሰብ እዚ ሙዓመላ ክኣቱ እየ። እዎ። ሙዓመላ እንድሕር ክኣቱ ኮይነ ግድን እቲ ኣካይድኡ ከመይ ከም ምዃኑ ክፈልጥ ኣለኒ። እዎ። እቲ ኣካይድኡ ጽፉፍ እዩ፣ ምዕሩግ እዩ፣ ዓቕለኛ እዩ፣ ኢማን ኣለዎ፣ ረቢ ፈርህ እዩ። እዎ። ርኢኻ ኣለኻ? እዎ። ፍርሃት ረቢ ኣለዎ ክበሃል ከሎ፣ እዚ ጋሊበን እሙን ሰብ ከም ምዃኑ ክትፈልጥ። በዚ ጌርካ እዎ። ነዚ ነገር እዚ ክትገጥሞ ትኽእል ኢኻ ማለት እዩ። እዎ። ወኢላ እንድሕር የለን መንገዲ ተየልና፣ ያኒ እምነት የለን ማለት እዩ። የለን ማለት እዩ። ወከም ዝኣመሰለ ልልኣሰፍ፣ ከም ዝኣመሰለ ግዜ ድማ ክመጽእ እዩ። ያኒ ወረድ ዓን ነቢ ዓለይሂ ሰላቱ ወሰላም፣ እዎ። ክመጽእ እዩ ግዜ ኣማና ዘይብሉ ግዜ። እዎ። ምሽቲ ግዜ እቶም ሰባት ማለት እዩ። ኣብቲ ሃገር ክትመጽእ ከለኻ ስኒ እንዳ ከም ዝኣመሰለ ሃገር ሲ ሓደ እሙን ሰብ ኣሎ ዝበሃለሉ ግዜ ክመጽእ እዩ ኢልካ። እሙን ተሳኢኑ ማለት። ወተሳኢኑ። እዎ። ኻላስ እዚ እመን ወላ ምሳኻ ደሎ ክትኣምኖም ኣይትኽእልን። እዎ። እቶም ዝቐረቡ ሰባት ከማን ክትኣምኖም ኣይትኽእልን። ላኪን ኣሎ ሓደ ፉላን ተባሃለ እዎ። ኣማና ኣለዎ። እዚ እንታይ እዩ? ያኑ እቲ ኣማና ስለ ከብል ስለ ክጠፍእ ስለ ዝጀመር ማለት እዩ። እዎ። ነስኣሉ ላህ ኣልዓፍወ ወልዓፍያ፣ ኣውታ ኣብዚ ደረጃ እዚ ክበጽሕ እዩ ማለት እዩ። ብፍላይ ድማ ምናልባት እቲ ኣማና ኩሉ ሰብ ሕጂ ብምንታይ ጥራሕ እዩ ዝወስዶ? ብገንዘብ ብገለ እዩ ዝወስዶ። ግን ከምቲ ዝበልካዮ፣ ገለ ሓደ ሓደ ምስጢራት ሰብ ትዛረቦ፣ ወይ ዔባት እውን ኣሎ። ናይ ናትካ ናይ ገዛ ናይ ሓደ ሓደ ድኽመታት ኹን ወይ ኣብ ውሽጥኻ ዘሎ ሓደ ነገር ካልእ ሰብ ይፈልጦ እዩ። እዚ ሰብ እዚ ንዕኡ ብዘይ ምውፃእ ንዓኻ ሕልወካ ማለት እዩ፣ ነቲ ዒብ ናትካ ብዘይ ምውፃእ። ከም ዝበልካዮ ከዓ ምናልባት ምስቲ ሓደ ሓደ ሓዲስ ክትርኢ ከለኻ ሰሓባ ሓደ ግዜ ብሓንሳብ ዝዛረቡ ነይሮም ብዛዕባ ሓደ ሰብ፣ ኣቡበክር ስዲቅ ወላ መን መፂኡ እሞ ብዛዕባኡ ዝዛረቡ ነይሮም። ትፈልጥዎ ዲኹም? ሃል ተዓመልቱም ምስኡ ስኒ ብማል ተቢልኩም ዲኹም ኢሎሞም፣ ላ ኢሎሞም። ኣይትፈልጥዎን ኢኹም። ከምኡ ዝብል ተኣሽሙታት ኣሎ። ስለዚ ሓደ ሰብ ከይፈተንካዮ ዲኻ፣ ናይ ግድን ዲኻ ክትፍትኖ ዘለካ ክንብል ዶ ንኽእል ማለት እየ በዚ? ወይ ክትፍትኖ ኣለካ፣ ወይ ድፈተኑ ክትሓትት ኣለካ። እዎ። ርኢኻ ኣለኻ? ኣብቲ ከባቢ እሙን ምዃኑ ክፍለጥ። እዎ፣ ሰይድና ዑመር ብን ኸጣብ ረዲየላሁ ዓንሁ ከምኡ ኢሎም ክዛረቡ ምስ ሰምዑ ሓቲትዎ ኢሉ፣ "هل سافرت معه؟" ንምንታይ እዩ ሳፈርተ ማዕሁ ዝብሎ ዘሎ ተረዲእካ ኣሎ? እዎ። ሊኣኑ ኣብ መገሻ ዓደተን ወዲ ሰብ እዎ። እቲ ኣብ ውሽጢ ዘሎ ያኒ ሓቂ፣ እዎ። ጠባዩ። ኩነታቱ፣ እዎ። ጠባዩ ኣብ እዎ። መገሻ የርእዮ እዩ። እዎ። ስለዚ ኣብ መገሻ ከመይ ከም ምዃኑ ሰብ እዚ ክትፈልጥ ትኽእል ኢኻ። هل تعاملت معه بالدرهم والدينار؟ ያኒ ኣብ ገንዘብ ተላዊጥኩም ዶ? ያኒ ሸጥካ ሸጥኩም፣ ሂብካዮ ሂብካ፣ ኣሚንካዮ ኣሚንካ፣ ፈቲንካዮ ዶ ቅድሚ ሕጂ? እንድሕር እዚአን ክልተ እንድሕር ዘይብልካ ኮይኑ ኣይትፈልጦን ኢኻ ማለት እዩ። ስለዚ ከም ስለዚ መምዘኒ ስኒ ከምዚ ኢልካ ክትንእዶስ ኣይትኽእልን ኢኻ። ግድን በዚ ጌርካ ኢኻ ክትፍትኖ ትኽእል። እቲ ምፍታን ሕጂ ስኒ ሓደ መምዘኒ እዩ ማለት እዩ። እወ። እወ። ኣኪድ ምሽ እንታይ ኢና ከም ዝጠነካ፣ ወይ ቅድሚ ሕጂ ፈቲንካዮ ኣለኻ። እወ። ስለ ዝፈተንካዮ ድማ ካላስ እሙን ከም ምዃኑ ፈሊጥካ ኣለኻ። ክንዲ ዝኾን ዝኣመሰለ ገንዘብ ሂብካዮ ነርካ፣ ከምተን ዘለዋ ኣጽኒሕልካ ሂብካ። እንታይ ማለት እዩ እዚ ሰብ እዚ? እንታይ ምልክት ይህበካ ኣሎ? እወ። እሙን ከም ምዃኑ ምልክት ይህበካ ኣሎ ማለት እዩ። እወ። ስለዚ እዚ እሙን እዩ ማለት እዩ። ወሃከዛ። እወ። ኣነቢ፣ ከምቲ ዓንተወ ክትብሎ ጸናሕካ፣ ኣነቢ ዓለይሂ ሰላም እንታይ ይብሉ? ሰይድና መሓመድ ዓለይሂ ሰላም፣ "المستشار مؤتمن." ኣብዚ ኸማን እምነት ኣሎ። እወ። ያኒ ከም ዝብሎትካ ናይ ገንዘብን ናይ ንብረትን ጥራሕ ኣይኮነን። እወ። المستشار المؤتمن። ሕጂ ሓደ ሰብ መጺኡ ኢልካ፣ "እዚ ወዲ እዚ ንጓለይ ክምርዓዋ ቀሪቡ ኣሎ፣ ሓቲቱ ኣሎ። እወ። ሕጂ ስኒ እዚ ሰብ እዚ ትፈልጦ ኢኻ እሞ ከመይ ኩነታቱ?" ኢሉ ሓቲትካ። እወ። ኣብዚኣ ሕጂ እዚኣ እዚ ሰብ እዚ እሙን ድዩ እሙን ኣይኮንኩ ትፈልጦ ትኽእል ኢኻ። እወ። ሕጂ እንታይ እዮም ገሊኦም ሰብ እንታይ እዮም ዝብለካ? ናይ ሙጃመላ፣ ሙጃመለተን እንታይ ይብሉ? "ላ፣ ማሻኣላህ፣ ማሻኣላህ፣ እዋ፣ በዓል ኸይር እንድዩ።" ከምታት ኢሉ ሽፍን ሽፍን ኣይሉ ዕብጥብጥ ኣሉ እዮም የሕልፈካ። እወ። እዚ ዓቢ ጌጋ እዩ። ስለዚ ከም ኣማና ቁጽር ኣሎ ማለት እዩ እዚ። ዋ፣ እወ። እንታይ ደኣ? እዚ ካብቲ ዓቢ ኣማና። እወ። ኣነ ገንዘብ ሙምኪን ይጠፍኣኒ። እወ። ግን ጓለይ ክትጠፍኣኒ ዓቢ ሽግር እዩ። እወ። ወብልዓክስ ከማን እንድሕር ሓደ ወዲ ተባዕታይ ነዛ ጓል እዚኣ ሓተላ ኮይኑ፣ "ዋ፣ ማሻኣላህ፣ ከምዚ እንድያ፣ ከምዚ እንድያ" ካብ ኢልካ ንዘን ኣንስቲ ክዛረባ ድማኒ፣ ወላ መልክዕ የብሉን። እንታይ እዮም ዝብሉኻ? "ጽባሕ ንጎ እንታይ ክብለኒ እዩ? እወ። ጽባሕ ንጎ ቀረበኻ እንታይ ክብለካ እዩ?" እሱ እኳ እዩ ዘረባ ዘሎ። እወ። እዚ ስኒ ክጸርፈካ ድዩ? ክገንሓካ ድዩ? ክኹሪ ድዩ ካባኻ? ግን ኣብ ቅድሚ ረብል ዓለሚን እንታይ ክትብል ኢኻ? እወ። ኻኢን ኣልኣማና ኢኻ ማለት እዩ። እወ። ተረዲእካ ኣሎ? እወ። ስለዚ መጺኡ እዚ ሰብ እዚ ከመይ ክብለካ ከሎ? ያኒ ፍትሐኛ ሰብ ትኾን ኣለካ። ወላ ሰብ እዚ ያኒ ንኣማና እወ። ብሓቂ እዚ ሰብ እዚ ከምዚ፣ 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 ከምዚ ጠባይ ኣለዎ። ከምዝን፣ ከምዝን፣ ከምዝን ጠባይ ኣለዎ። እቲ ንዕኡ ዝኸውንን እቲ ኣንጻሩን ዘሎ ኩለን ክትጠቕሰን ኣለካ። እወ። ሽዑ ምርጫ ናይ ሰብ እዚ። ናይቲ ሰብ። ወዳሕራይ ድማ ገዲዱ፣ ገዲዱ ድማ ማዕለሽ። ንስኻ ሕጂ ምሽ ትሓተኒ ኣለኻ። ግን ከምኡ ኢልካ ኣይትንገሮ ኢኻ። ሰብ ሓቲተልካ ጥራሕ በሎ ኢኻ። ማፊ ሙሽኪለ፣ ደሓን እወ። ዘሸግር ኣይኮን። ግን እቲ ኣማናኻ ተብለ። ኣነ ኣብዚ ሕብረተሰብና፣ ያኒ ሓንሳ ሓንሳ ከምዝታት ኣመሰለ መጸና። ሓንቲ እወ። ሓፍትና መጺኦም ሓቲቶምላ ክምርዓዋ ደልዩ ሓደ። ሕጂ እቶም ምስኡ ኮፍ ኢሎም ዝሰትዩ ዝነበሩ፣ ለብሉ ነበሩ፣ "ዋ፣ ማሻኣላህ፣ ንፉዕ ሰብ እንድዩ፣ ጥዑይ ሰብ እንድዩ" ከምታት ኢሎም ጀሚሎም ጀማል ኣእትዮማ። እወ። ወፈልጡ እዮም መስተ ከም ዝሰቲ፣ ገስረጥ ከም ምዃኑ፣ ግዕዘይ እወ። ከም ምዃኑ ፈልጡ እዮም። እወ። እንዳፈለጡ ከለዉ ዓቢጦም ኣእትዮማ። ስለዚ ርኢኻ ኣለኻ፣ እቲ እምነት ኣበይ ደረጃ በጽሕ ኣሎ? ኣብ ዝለዓለ ደረጃ በጽሕ ኣሎ ማለት እዩ። እወ። እዚ እቲ ኣሽሙ እምነት እዩ። ኣነ ሕጂ ምስ ሓደ ክንግድ ደልየ፣ እወ። ንግዲ ክኣቱ ደልየ። ሕጂ ኣይፈልጦን እየ ሰብ እዚ። እወ። ንዓኻ መጺ ሓቲተካ። ኣንታ ፍላን ሓወይ፣ እዚ ስኒ ከመይ እዩ? ንግዲ ክትብል፣ ዋ! ማሻኣላህ እንድዩ። ትፈልጥ ኢኻ ኻይን ከም ምዃኑ፣ ሰራቂ ከም ምዃኑ፣ መታለሊ ከም ምዃኑ እንዳፈለጥካ ከላ፣ ምእንቲ እቲ ገንዘቡ ካብ ሕማቕ ኣምጽኦ ምዃኑ። እወ፣ ለኣነ ጽባሕ ንግሆ ክረኽቦ ኣሎ፣ እወ፣ መጺ ሓቲትልካ ነይሩ፣ ንፉዕ እዩ፣ ገምታት ኢለካ። ዛይድ ናቕስ ገለ ተወሰደ ኣይፍለጥን እዩ። ላ፣ ማ የጁዝ። እወ። ስለዚ እቲ እምነት ኣብዚ ደረጃ እዚ እዩ ዝበጽሕ። እወ። ተኣሽሙ፣ ያኒ፣ ሕጂ ኣብዚ ግዜ ዘለናዮ፣ ኣብ ዝተፈላለየ ሃገራት ሽግር ናይ ወረቐት ገለ ስለ ዘሎ፣ ምናልባት ሕጂ ኣብ ስዑድያ መሰለን፣ ገዛ ይህልወኒ። እዛ ገዛ እዚኣ ናተይ እያ። ግን ኣብ ስዑድያ ብሽምካ ክትፅሕፎ ትኽእልን ኢኻ። ሕጂ ካብቶም ደቂ ዓዲ ሓደ ምፃእልካ ብሽምካ ክፅሕፎ እሞ በስ እዚኣ ናተይ እያ። ኣብሽር፣ ኣብሽር፣ ዋ፣ ናትካ ወ ኢሉ ምሽ የብሎ። ድሕሪ ክንደይ ዓመት እታ ነፍሲ ክትጠልም ትጅምር። ፅባሕ ወላሂ፣ እዚ ገዛ ክሸጦ ደልየ። ዋ፣ ከመይ ኢልካ ሸጦ? ገንዘበይ እንድዩ። ካበይ ዘምፅኻዮ? እዚ ገንዘበይ ንብረተይ እዩ። እዚ ብሽመይ ተፃሒፉ ዘሎ። ኣደብካ ሒዝካ ወይ ናይ ክራይ ትኸፍል ወይ ይውፃእ። ትርኢ ኣለኻ እቲ ጉዳይ ከመይ ይበፅሕ ኣሎ? እዚ ሕጂ ኣብ ቅድሚ ረቢ ኣብ ቅድሚ ረቢ ዝረኽቦ ማለት ዓቢ ሙሲባ እዩ። ርኢኻ ኣለኻ? እንታይ እዩ ዝኸውን ዘሎ ሕጂ? እቲ እምነት፣ እዚ ኩሉ እዚ ንዛረበሉ ዘለና፣ እዚ ከምኡታት ክርከብ ክበሎ ክበዝሕ ከሎ፣ እቲ እምነት ኣብ መንጎ ሰብ ዝውቱር ዝነበረ እንዳፈኾሰ ኸይድ። እንዳደኸመ ኸይድ። ኻላስ ኣነ ሕጂ ኣዳምሶን ሕጂ ስኒ ጥዑይ ዶ ኸውን? ወላሂ እንድዒ ኣታ ይትረፈና። ግደፎ ኣሕሰን። ከምኡታት ከም ዝጅምር። ንዓይ ክትኣምነኒ ትኽእል፣ ዋላ ኣነ ክኣምነካ ይኽእል፣ ዋላ ንሳ ክትኣምና ይትኽእል፣ ዋላ ንሱ ክትኣምኖ ይትኽእል። እንታይ ይኸውን? እቲ ምትእምማን፣ እቲ ፊቃ ዝበሃል፣ እቲ ፋሕ ይብል፣ ኻላስ። ስለዚ ኣብ ኤርትራውያን ሕጂ እዚ ጉዳይ እዚ ኣሎ ዶ ክንብል? ዛሂር ዶ ኮይኑ ኣሎ? ልልኣሰፍ። ሕጂ ኣብዘን 20 ዓመት ዝሓለፋ ክንደይ ለውጢ ተረኺቡ። ኣስላማይ ብምትእምማኑ፣ ብፊቃ ናቱ፣ ያኒ ፍሉጥ ዝነበረ፣ ሕጂ ኣንጻር ኮይኑ። እዚ ኸማን ኣብ መንጎ ጓና ካይከውን፣ ኣብ መንጎ ኣሕዋት። ኣሕዋት፣ እወ። ኣቦ ምስ ውሉዱ፣ ውላድ ምስ ኣቦኡ፣ ኣደ ምስ ጓላ፣ ጓል ምስ ኣዲኣ። ከምኡታት ኣብ ቤተ ፍርዲ ጠጠው ኢሎም ኣብ ክሲ ክኣትዉ ከለዉ እንታይ ማለት እዩ እዚ? እቲ እምነት ምትእምማን ጠፊኡ ኣሎ ማለት እዩ። ኣነ ነቦይን ነደይን ድሕር ክኣምኖም ዘይከኣልኩ፣ ወይ ንወደይ ንጓለይ ክኣምኖም ድሕር ዘይከኣልኩ፣ ንመን ደኣ ደይ ክኣምን? ከምኡ ዝብል ሕቶ ይመጽእ ኣሎ ማለት እዩ። ስለዚ ኣብ ኤርትራውያን ልልኣሰፍ፣ እንሻኣላህ እኳኒ ንሕና እንታይ እዩ ትምነይ ምስለካ፣ እቲ ሓላት ተረኺቡ ዘሎ ስኒ፣ እንሻኣላህ ኣብ ካልእ ተዘርዚሩ ካይከውን እየ ትምነይ። ላኪን ከምኡ ዘይፍለጥ ዝነበረ፣ ሕጂ ከምኡ ክፍለጥ ጀሚሩ። እወ፣ እዚ 20 ዓመት መጺኡ። ልልኣሰፍ። ከምኡታት በፂሕና፣ ወላሂ። ገለ ኣብ ሃገርና ሸኽ መሓመድ ዓብደላ ቅድም እንታይ ይበሃል፣ ሓደ ግዜ ሓደ ኣብ ሃገረሰብ ብፍላይ ክምርዓው እንከሎ፣ ነታ መርዓት እቲ ዓርኪ መፂኡ እዩ ዝወዛ። እንድሕር ተመሊሳ፣ ክትምለስ ከላ እቲ ዓርኪ መፂኡ ይወዛ ማለት እዩ። ኣክንዲ እቲ ሰብኣያ መፂኡ ይወዛ። ከምኡ ተለምዶ ልምዲ ኣሎ። ሕጂ ሓደ ዓርኩ ሙስሊም እዩ ነይሩ፣ ነቲ ክስታናይ ማለት እዩ። ሕጂ ከምፃ ኢሉ ከይዱ ናብቲ ሃገረሰብ ምስ ከደ፣ እንተረኣይዎ፣ ሕጂ እሶም እከለ ክንሰድድ ኢና ምስ በሎም፣ ፈሊጦም ዓርኩ እስላማይ ስለ ዝኾነ፣ እታ ናይ ኣብሮቕ ቀሪቦምሉ፣ ገለ ክሰግድ እዩ ዝኸውን ኢሎም፣ ንዕኡ ዝኸውን ነገራት ሲ ኣቢሎም ማለት እዩ። ሕጂ ተረኣይዎ፣ ኣይሰግድ። ቀሪቦምሉ ምግቢ ብላዕ ኣቢልዎ፣ ረመዳን እዩ ከዓ ነይሩ። ሕጂ ኢሎም ጾሙ እንከሎ፣ እዚ ይበልዕ ኣሎ፣ ስለዚ ከመይ ጌርና ኢና ዝንኣምኖ ኢሎሞ፣ ስማዕ ኢሎሞ፣ እቲ ኣቦ ማለት እዩ፣ ንሕና ጓልና ኣይንበካን ኢና፣ ንስኻ እቲ ኣማና ዝተቐበልካዮ ናይ ፈጣሪ እኮ ዘየኽበርካ ስኒ ጓልና ከመይ ጌርና ክንበካ? ኣይንኣምነካን ኢና ኢሎሞ መሊሶሞ ይበሃል ማለት እዩ። እዚ ሕጂ እቲ ኣማና ሓታ ናይ ኣላህ ስብሓን ወተዓላ ኣማና እንድሕር ጠፊኡ፣ ወማ ባለክ፣ ያኒ እቲ ካልእ ምስኡ ጠፍእ ማለት እዩ ዝበዝሕ። መን ኻነ፣ ያኒ እቲ ዲን ኣልእስላም ወይ እቲ ናይ ረቢ ጉዳይ ድጠሓሰ፣ ናይ ካልእ ጉዳይ ምጥሓስ ዋላ ሓንቲ ሽግር የብሉ። ስለዚ ከም መምዘንስ ዲን ክንገብሮ ይንኽእልን ብመጀመርያ ደረጃ። ኣካይድኡ ወይ ከዓ ትርኢ። ዲኑ ዘኽብር ድዩ? ዓቕለኛ ሰብ ድዩ? ደይህወኽ ሰብ ድዩ? ከም ዝተትርኢኻ ምልክት ኣሎ። እኑ ሰብ እዚ እሙን ክኸውን። ስለዚ ዓንተወይ እንታይ ኢለካ? 95 ካብ 100 እዚ እሙን ወይ 90 ካብ 100 እሙን ክትብሎ ትኽእል ኢኻ። ላኪን ኣሎ ገሊኦም ከምዚ ከለዉ ዘበላሽዉ ኣብቲ ገንዘብ ምስ በፅሑ እወ፣ ኣብታ ክበፅሕ ከሎ ይቕየር። ላኪን ጋሊበን ዲኑ ዘኽብር። እዞም ሰባት እዚኣቶም ሕጂ ሚዛን እዮም ረኺቦም ዘሎ፣ ተረዲእካ ኣሎ? መዚኖሞ እዮም ተማም ገይሮም። ኣብቲ ግዜ ፀይሙ ክውዕለሉ ዝግባእ ይበልዕ። ኣብቲ ግዜ ክሰግደሉ ዝግባእ ሰላቱ ገድፍ። እዚ እንድሕር ምስ ጉዳይ ረቢ ኣማና እንድሕር ዘይብሉ ኮይኑ፣ እምነት ዘይብሉ ኮይኑ፣ ምስ ጉዳይ ጓልና እውን እምነት ክንኣምኖ ይክእል፣ ምስ ጽባሕ ንጎ ይምክን የባላሸዋ መንገዲ እንዳኸደት ኮላ። ስለዚ ኣይነት ብሓቆም እዮም እዚ ኣድላይ መጠንቀቕታ ማለት እዩ። ስለዚ ኣብ ሃገርና ሕጂ ተስፋሕፊሑ ክንብል ንኽእል ማለት እዩ። ብፍላይ ሸኽ መሓመድ ዓብደላ ምናልባት ኣብዚ ሕጂ፣ ኣብ ካልእ እኮ ኣይንብል፣ ግን ኣብ ውሽጢ ሃገር ሕጂ እንታይ ኣሎ? ዘይምትእማን። ወላ ሓደ ቤተሰብ እንከሎ ንገዛ እርሱ ተኣማሚኑ ብዛዕባ ዝኾነ ነገር ክዛረብ ኣይክእልን እዩ። ወላ ፖለቲካ በሎ ንኣብነት ካብኡ ወፂኡ፣ ካብቲ ቤተሰብ ወፂኡ፣ ናብ ካልእ ተኣሽሙ ኸይድ ማለት እዩ። ካብቶም ቤተሰብ መፂኦም ዝእሰሩሉ ጉዳይ እውን ተረኺቡ እዩ። ስለዚ እዚ ከምዚታት ንዝክር ኣነ ኣብ ከረን እውን ከምኡ ተረኺቡ። እዚ እንታይ እዮም ዝብሎ? ማለት ሓሳዊ እዮም ዝብሎ። ሪኢኻ ኣለኻ፣ እዚ ከምኡ ዝገብር ጃሱስ ሓሳዊ እዩ ዝበሃል። ከማን ኣብ ሃገርና ጃሱስ ከማን ኣይኮኑ ዝብልዎ፣ ሓሳዊ፣ ሓሳዊ ኣብ መንጎና ከይህሉ ይብልዎ። ናይ እዝኒ። እወ። ንምንታይ? እዚ፣ ምእንትን መታዕ ዱንያ ሽመት ክረክብ ደልዩ ኮይኑ፣ ወይ ገንዘብ ክረክብ ደልዩ ኮይኑ፣ ወይ፣ ሓለዋ ንዑ ክረክብ ደልዩ ግዲ ኮይኑ፣ እንታይ ይገብር? ካብዝን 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 ዘረባ ኣዛሚዱ ከይዱ ፍላን ከም ዝገብር ኣሎ፣ ፍላና ከም ዝገብር ኣላ ይብል። እዚ ሕጂ ካብዚ ጉዳይ ንብሎ ዝጸናሕና። በል እዚ ምሽ እምነት ዘየለ ኹን ላ ኣብ ናይ ኽያና፣ ኣብ ናይ ኽያና ጉዳይ እዩ በፂሑ ዘሎ። ሊኣኑ ጣለማ፣ እዞም፣ ሃገር ንቕመጦም ዘለና ካብቶም ርጉማት፣ ካብቶም ሙጅሪሚን ኮይኖም፣ እዞም ሰባት እዚኣቶም ማኒ እቲ ምንቅስቃስ ዝንቀሳቀሱ ዘለዉ ወይ ናይ ፖለቲክ ዝዛረብዎ ምእንትን እቲ ሃገሮም ከማዕብሉ ወይ ነቲ ሃገሮም ኣብቲ፣ ናጽነቱ ከምቲ ናይ ቀደም ኣብ ግዜ ኢትዮጵያ ከለና ከምኡ ዝርከብ ዝነበረ ልክዕ ከምኡ እዩ። ያኒ ሕጂ እዞም ኣሕዋትካ እዚኣቶም ከምኡ ኢሎም ክዛረቡ ከለዉ ምእንትን ሃገሮም ክመልሱ ስለ ዝደለዩ። ጠይብ፣ ንስኻ ኸ ሃገርካ ክምለሰልካ ኣይትደልይን ዲኻ? ከምኡ ኢልካ ክትጠርዕ ከለኻ ወይ ክትሕሱ ከለኻ እቲ እምነትካ ደምሲስካ ኣለኻ፣ በል ኣብ ኽያና በፂሕካ ኣለኻ። ስለዚ ከምዚ ኣመሰለ ፍርዲ ናቱ እንታይ እዩ? ፍርዲ ናቱ ምቕታል እዩ። ኻይን ርኢኻ እንታይ ይብልዎ ኣብ ዓረብ? ኣልኽያና ኣልዑዝማ ብልዎ። ኣልኽያና ኣልዑዝማ ምቕታል እዩ። ከምቲ ዓንተወይ ዝበልናዮ፣ ሃገር ካብ ሃገር እንድሕር ክትጋማድሕ ተረኺብካ፣ ኣልኽያና ኣልዑዝማ ኢሎም ጠዋል ቀትሉኻ እዮም። ስለዚ እዚ ድማ ዓቢ ኽያና ስለ ዝገበረ ክቐተሉ። ፈማ ባለክ ኣብ ናይ ጉዳይ ናይ ዲን ኣልእስላም ክኾን ከሎ። ስለዚ ሓጥብ እብን ኣቢ በልተዓ ረዲየላሁ ዓንሁ፣ ሰይድና መሓመድ ዓለይሂ ሰላቱ ሰላም ፈትሒ መካ ኢሎም ምስ ንያ ምስ ገበሩ ኢሉ፣ ደቀይን ሰበይተይን ኣብ መካ ኣለዉ። ላ ዘመድ የብልና፣ ወላ ሰብ ገንዘብ ኣይኮንና። ምእንትን እንታይ እዮም እቶም ሰበይቱን ደቁን ስኒ ምእንትን ዝሕልዎም፣ ዝጥንቀቐሎም ክረኽቡ ምእንታን። ሕጂ እንታይ ኢሉ? እዞም ሰባት እዚኣቶም ጽባሕ ንግሆ ደቀይን ሰበይተይን ተቐተሉለይ እንታይ ክገብር እየ ኢሉ፣ ዝጸሓፍ ጽሒፉ ኢልዎም። ሰይድና መሓመድ ዓለይሂ ሰላቱ ሰላም፣ ከብለኩም፣ ክወረኩም ይመጽእ ኣሎ ኢሉ መልእኽቲ ሰዲዱ። ምስ ሓንቲ ሰበይቲ፣ ወረቐት ጽሒፉ ሂብዋ ኸይዳ። ሕጂ ብዋሒ ካብ ረብል ዓለሚን እኑ እዛ ሰበይቲ እዚኣ መልእኽቲ ካብ ሓጥብ እብኒ ኣቢ በልተዓ ሒዛ ኸይዳ ኣላ ዝብል መጺዎ። ሰይድና መሓመድ ዓለይሂ ሰላቱ ሰላም እንታይ ገይሮም? ንዓሊ እብኒ ኣቢ ጣልብ ወልምቅዳድ እብኒ ኣልኣስወድ ክልቲኦም ልኢኾሞም ኣብዛ ረውደት ኻኽ ተባህለት ኣላ፣ ኣብኣ ክትረኽብዋ ኢኹም፣ ኪዱ እቲ ምስኣ ዘሎ ወረቐት ስሓብዎ ኢልዎም። ከይዶም ረኺቦማ፣ ሰበይቲ ኢሎማ፣ እቲ ወረቐት ምሳኺ ዘሎ ኣውፅዮ፣ የብለይን ኢላቶ። ተጠንቀቂ ኣውፅዮ፣ ኣየውፅእን፣ የብለይን። እሞ ኢልዋ ዓሊ ብን ኣቢ ጣልብ፣ ጥራሕ ነብስኺ ከነውፅኣኪ ኢና ኢልዋ። ከምኡ ምስ በላ ኣብዚ፣ ቁኖ ናታ ጨጉርታተን እንተኣሽሙ ነይሩ፣ ኣብኡ ስሒባ ኣውፅኣቶ። ጠብዓን እዚ ገይርዎ ዘሎ እዚ ሓጥብ ብን ኣቢ በልተዓ እንታይ እዩ ዝበሃል? خيانة. الخيانة العظمى እዩ ዝበሃል። ክድዓት። أيوة. يعني هو خيانة لله وخيانة لرسوله صلى الله عليه وسلم بلا شك. لكن፣ እቲ ጉዳይ ኣብ ዲን ኣልእስላም ብሚዛን እንድዩ፣ ስኡልካ ኣይኮነን፣ ረኺብወልካ ጉምድ ኣይኮነን። ሰይድና ዑመር ብን ኸጣብ ረዲየላሁ ዓንሁ ንሰይድና መሓመድ ዓለይሂ ሰላም እንታይ ኢልዎም? يا رسول الله، مرني فلأضرب عنق هذا المنافق. እዚ ሙናፍቅ እዩ፣ ኣዝዘኒ ክሳዱ ክበትካ ኢልዎ። ኢልዎ ዑመር፣ على رسلك፣ ሓንሳእ ጽናሕ። يا حاطب تعال ኢልዎ። ንምንታይ ከምዚ ጌርካ ኢልዎ። يا رسول الله، እዞም ኩሎም እዚኦም ትሪኦም ዘለኻ፣ ኣሕዋቶም፣ ደቂ ሓወቦታቶም፣ ቀቢላቶም፣ ንደቆምን ነንስቶምን ክሕልውሎም እዮም። ግን ኣነ ካብኣቶም ኣይኮንኩን። ጽባሕ ንጎን ደቀይን ሰበይተይን ክቐትሉለይ እዮም። ስለዚ أردت أن يكون لي يدا عندهم። ያኒ ከምዚ ጽቡቕ ክገብረሎም እሞኒ ንደቀይን ንሰበይተይ ክጥንቀቑለይ፣ ክሕልውለይ ኢለ እየ ገይረዮ። ንኻልእ ክያና ኣይኮንኩን፣ ወላ ኒፋቕ ናፊቐ ኣይኮንኩን። ጠብዓን እዚ ከምኡ ክትገብር ኣይግባኣካን እዩ ተባሂሉ። ስለዚ ሰይድና መሓመድ ሰለላሁ ዐለይሂ ወሰለም ንዑመር ብን ኸጣብ እንታይ ኢልዎ? وما يدريك يا عمر لعل الله اطلع على أهل بدر فقال افعلوا ما شئتم فقد غفرت لكم. وحاطب بن أبي بلتعة ممن حضر بدرا። ካብቶም ኣህል በድር ስለ ዝኾነ ድገበሩ ገይሮም ስኒ ኣብ ማሕራ ይኣትዉ ይመሓሩ እዮም። ተማሒሮም ኢሉ፣ ኸላስ ብኡ ተማሒሩ ማለት እዩ። ወኢላ እቲ ተግባር ዝገበሮ ካልእ ተትኸውን ክሳዱ ምስ ተበተኸ ነይሩ ማለት እዩ። ሊኣኑ እዚ ኣልክያና ልዑዝማ ይበሃል። እምነት ዘይምህላው ማለት እዩ። ላኪን ሓጥብ ብን ኣቢ በልተዓ፣ ያኒ በዚ ምኽንያት እዚ እታ ነብሱ፣ ያኒ ቢላ ሓሚቓ ቁሩብተይ ከምዚ ገይሩ ቢሉ እምበር ከምኡ ክገብር እውን ኣየድልን ነይሩ። ስለዚ እቲ ጉዳይ ጥራሕ ናይ ገንዘብ ሂበካ ከሊእካኒ ወይ ክሒድካኒ ጥራሕ ኣይኮነን፣ ካብኡ ዝለዓለን ካብኡ ዝኸበደን እዩ ማለት እዩ። ጠይብ፣ ምናልባት ምስዚኣ እቲ ሰብ ምእንታን ክፈልጥ እቲ ክያና እንታይ ማለት እዩ ወይ ከዓ ኣማና እንታይ ማለት እዩ? ገሊኡ ከዓ ኣሎ ከም ኣማና ዝቆፅሮ ሰብ ብዘይ ምፍላጥ ማለት እዩ። ንኣብነት ሕጂ እንታይ ተገይሩ ነይሩ? ሓደ ግዜ ሓንቲ ጓል ኣንስተይቲ ኣብ ሓደ ሙስሊም፣ ንስዑድያ መፅያ፣ ሓደ ሙስሊም ዓርኩ ነቦኣ ተቐቢልዎ። እዚኣ ክርስትያን እያ፣ ኣብኡ ትፀንሕ ማለት እዩ። ግን ሪኣቶ እስልምና ክትምስልም ደልያ፣ መስሊማ። ሕጂ መን ይሰምዕ? እቲ ኣእትይዋ ዘሎ ሰብ ማለት እዩ፣ ኣብ ገዝኡ። እሱ በዓል ሓዳር እዩ። ሕጂ እንታይ ይብል? ኖ፣ ኖ፣ ኖ ኢሉ፣ እዚኣ ኣቦኣ ስለ ዝሃበኒ፣ ኣማና ኢሉ ስለ ዝሃበኒ፣ ኣማና ኢለ ክመልሳ ኣለኒ ኢሉ፣ ከምቲ ዝነበረቶ እየ ዝመልሰላ ኢሉ ኣብይዋ ምምስላም። ايش رأيك بهذا؟ ሕጂ እዚ ዘይምርዳእ ድዩ ወላ እንታይ እዩ? ላ፣ እዚ ዕሽነት። እወ፣ ሕጂ እዚ ምስቲ እንታይ ኣማና እንታይ ከ ክኸውን ይግብኦ ማለት እዩ? ኣብ ሳሕ እወ፣ እንታይ ደሎ ምስለካ? እዚ ከም ዝኣመሰለ ጉዳይ ኣማና ክብለካ ከሎ፣ ከይትጠሚ፣ ከይትዓርቕ፣ ከይትሓምም፣ ክትጥንቀቐላ ደኣ ሂበካ ኣሎ እምበረ፣ እዚ ናይ እምነት ልባ ንዓኻ ዘርኢ ጉዳይ ኣይኮነን። ያኒ ናብ ድላይ ክትከይድ እዚ ናታ ጉዳይ እዩ። ግን እስኻ ኣይትጥመይ፣ ኣብ ገዛኻ እያ ደላ፣ ኣይትዕረቕ፣ ምሳኻ እያ ደላ፣ ኣይትሕመም፣ ሕማም ተሓሚማ ክትፍውሳ ኣለካ ማለት እዩ። ኣማ ኣሚንኪ ላላ ክትስልሚ የብልክን፣ ከምኡ ኢልካ፣ ከምኡ ዝበሃል እዩ። እዚ ብልዓክስ፣ ኣብዚ ከም ዝኣመሰለ ጉዳይ ኣጸቢቑ ሕጎስ ኣለዎ። ነቲ ኣማና ሓልዩ ስኒ ብዝያዳ ኸማን ኣብቲ፣ ያኒ፣ ኣብ ጽቡቕ ጉዳይ ክትህልዎ ዝግባኣ ኣብኡ ኣብ ገዝኡ ኮይና በጺሓ ማለት እዩ። ነዚ ሕጂ ኣጸቢቑ ክሕጎሰሉ እዩ ዝግባእ። ኣብ ገዝኡ ኣስሊማ ማለት እዩ። ክሕበነሉ እዩ ዝግባእ። ኣማ ላ እምነት ካይጥሕስ ምእንታን ክተስልሚ የብልክን፣ እዚ ዕሽነት እዩ። ዓሻ ኢኹም፣ እዚ መረይ ዓቕሊ ዘለኹም እዩ። ስለዚ ሕጂ በዚ ስኒ፣ ብዙሓት ሰባት ኣለዉ ሕጂ ዘይፈልጡ እቲ ኣማና። ንኣብነት ምስጢራት ብምዝራብ፣ ምስጢር ናይ ሓደ ሰብ ይዛረቡ። እሶም ተዛሪቦም ኣማና ናይ ሰብ ሒዞም ኣለዉ ማለት እዩ። ሓደ ሰብ ምስጢር ተዛሪቦ፣ እዚ ምስጢር ከውፅኦ ይግባእ። ግን ንዕኡ ኸዓ ዝኣምኖ ኣሎ ካልእ ሰብ። ስለዚ እዚኣ ንዓኻ ጥራሕ ይዛረበካ ዘለኹ ኢሉ ምንጋር ንገዛ ርእሱ፣ እቲ ናይ ኣማና ማዕረ ክንደይ ከቢድ ምዃኑ ስለ ዘይምፍላጥ ድዩ? እወ፣ እንታይ ደሎ ምስለካ? ቀዳማይ ነገር ክርዳኣና ዘለዎ፣ ድኾነ ሰብ መሪፁ ንዓኻ ሓሳብ ልቡ ወይ ድኾነ ምስጢር ዘለዎ ከብለካ፣ ከካፍለካ ከሎ፣ ያኒ ኩሉ ሰብ ገዲፉ ናባኻ መፂኡ ኣሎ ማለት እዩ። እዚ ብገዛእ ርእሱ ከቢድ ነገር እዩ። ስለዚ እዚ እንታይ እዩ ዝህበካ? እቲ ሓላፍነት ተዋሂብካ ዘሎ ስኒ ከቢድ ከም ምዃኑ እዩ ዝርዳእካ ዘሎ። ስለዚ ክትቅበሎ ከለኻ፣ ከምቲ ዓንተ ወይ ዝበልኩኻ፣ ክትርስዖ ከማን እዩ ዝግብኣካ። ያኒ፣ ስኒ ኣብ ቅልውላው ነብስኻ ክትሕድሮ የብልካን። ምስ ሰብ ክትዛረብ የብልካን፣ ዋላ ምስ ነብስኻ ከማን ክትዛረቦ የብልካን። ንምንታይ ምስ ነብስኻ ክትዛረብ ተጀሚርካ ምስ ካልእ ሰብ ክትዛረብ? ስለዚ ኣሎ ሰብ ኣብ ልቡ ክዓቁር ዘይክእል ሰብ ኣሎ። ለፍላፋይ፣ ተዛረባይ። እወ። ስለዚ ንምንታይ ዓንተ ወይ ክንመርጽ ኣለና ንብል ኣለና? እወ። እንድኾነ ረኺበልካ ክትህብ የብልካ። ሊኣኑ ገሊኡ ሰብ እንድሕር ተደይዛሪቡ ምኪን ክመውት እዩ። እወ። ስለዚ ነዚ ከም ዝኣመሰለ ክትዛረቡ ኢለ ይብልካ ማለት እዩ። ላኪን ከም ክቕበል እውን የብሉን ዶ? እቲ ማለት ዝፈርሕ ንነብሱ፣ ኣነስ ምስጢር ኣይሕዞን እየ ንኻልእ ሰብ የምክን ነግር ዝብል ሰብ እውን ክቕበል የብሉን እንድሕር ደኣ ከምዚ ዓይነት ኮይኑ። እወ፣ ኣነ ከምዚ ኢለ ክበካ ክብሎ ከሎ፣ እወ። እታ ነብሱ እንድሕር ፈልጣ ኮይኑ፣ እወ። ማለሽ ኣይትሓዘለይ፣ ኣነ ክዓቁር ኣይክእልን እየ፣ እወ። ኣይትሓዘለይ፣ ኣይክእልን እየ። እወ። ላኪን ፉላን ኣለካ። እዚ ልክዕ ከምቲ ገንዘብ መጺኡ እንካ ኢልካ፣ ላላ ኣነ በርዱ ነፍስ ጠሪቃ። እወ። እወ፣ ሊኣኑ ንብረት ከበካ ከሎ፣ እንድሕር ነብስኻ ትፈልጣ ኮንካ ኢድካ የተሳሕየካ ተኾይና፣ ላ ወላ ኣይትሓዘለይ፣ ኣነ ኢደይ ተሳሕየኒ እያ፣ ኣይክእልን እየ። እወ። ጽባሕ ንጎ ከየልዕለልካ ካብቲ ገንዘብካ፣ ጽባሕ ንጎ ድማ ኣብ ደይ ተኣሽሙ ከይንኣቱ ኣይትሓዘለይ። ጽቡቕ እዩ እዚ። እወ። رحم الله امرأ عرف قدر نفسه። እታ ነብሱ ፈሊጥዋ ኣሎ። ስለዚ እወ። ማዕለሽ ኣይትሓዘለይ ክብለካ ከሎ ትቅበሎ ኣለካ። እወ። ላ ገሊኡ ሰብ፣ ያኒ፣ للأسف ነታ ነብሱ እንዳፈለጣ ከሎ ስኡ ኢሉ ይቕበል። እወ። ሽዑ እንታይ ይኸውን? ያኒ ንብረት ተይልናዮ ከሻርፎ ጅምር። እወ። في يوم من الأيام እዚ ሰብ ዝመጽእ፣ "ወላሂ ኣይትሓዘለይ እምበረይ ከምዚ እንድያ ኮይና፣ ከምዚ እንድያ ኮይና።" ስለዚ ንሕና ኣብኡታት ኣብ ሕግግ ካይንኣቱ ምእንታን ብእዋኑ ኣይጥዕመንን እዩ፣ ናይ ኢኮኖሚ፣ ኣይትሓዘለይ። ናይ ኢኮኖሚ ጸገም ዶ ኸውን እዚ ከምኡ ዝገብሮ ገሊኡ ሰብ? ናይ ኢኮኖሚ ጸገም ዶ ኸውን? ዝኾነ ኮይኑ። ዝኾነ ኮይኑ ከብድ ኣሎ እዩ። ገሊኡ ሰብ፣ እወ። ወላሂ ቅድሚ ክንደይ ዓመታት፣ ኣብ ፈለስጢን ይመስለኒ፣ ኣማና ሓደ ቱርኪ ይመስለኒ፣ ገዲፉሎም ስኒ፣ እዛ ኣማና ስኒ፣ እቲ ኣቦኦም ምስኡ ጸኒሓ፣ ምስ ደቁ፣ ምስ ደቂ ደቁ ሓሊፋ ይዛረቡኒ። ወላሂ እዛ ኣማና እዚኣ ያ ጀማዓት ኣልኸይር፣ ከምዚ ኣመሰለ ሰብ ነባሓጎና ገዲፉሉ። እወ። ግን ስጋብ ሕጂ እታ ኣማና ምሳና ኣላ። ትሪኣ ኣለኻ? ክሳብ እዚ ደረጃ እዚ። የምኪን ክንደይ ሽግር ኣሕሊፎም ክኾኑ ይኽእሉ እዮም፣ ላኪን እታ ኣማና ቅርብ ኣይበልዋን። እወ። እንድሕር ትተኣማመን ኮንካ ድማኒ፣ ትተኣማመን ኮንካ ማለተይ ሲ፣ ሕጂ ኣነ 100,000 ሂበካ። እወ። ኣለካ፣ ንብረት ኣለካ፣ ገንዘብ ኣለካ፣ ግን ሓንሳ ሓደ ግዜ የድልየካ፣ 10,000፣ 20,000 ኣድልየኒ፣ ካብኡ ኣልዒለ፣ ኣነ ተኣማመን እየ፣ ኑ ጽባሕ ንጎ፣ ድሕሪ ጽባሕ፣ ብስሁላ ክመልሶ ከም ድኽእል ይፈልጥ እየ። እወ። ከምዚ ተኾይነ፣ ወላሂ ነቲ ዝህበካ ኣሎ ኣይትሓዘለይ፣ ሓንሳ ሓንሳ የድልየኒ ስለ ዝኾነ ከልዕል እየ፣ ግን ኣብሽር ኣጆኻ፣ ገንዘብካ ሕፉዝ እዩ፣ ኣብታ ዝጠለብካያ ገንዘብካ ድማ ክትረኽበን ኢኻ። እወ። ንሕርሕራ ኢልካ ንሽግር ኣይኮነን። እወ። ግን ዘይተኣማመን ነብሱ፣ ኣደብካን ሸረፍካን ምሓዝ እዩ ጽቡቕ። ስለዚ ሸኽ መሓመድ ዓብደላ ናይ መጨረሻ ምናልባት እዛ ግዜ ኣኺላ ኣላ። ብዙሕ ሰብ ኣብዚ ሕጂ ግዜ ዘሎ ኣብ ዘይምትእምማን ደረጃ በጺሑ ኣሎ ማለት እዩ። ሰብ ሓዉ ንሓዉ ከም ዝበልናዮ ዓንተ ወይ ኣቦ ንወዲ፣ ሰበይቲ ንጓላ፣ ካልእ ከኣ ኣዕሩኹን ሕዝነትን ዝነበሮም እውን ኣብ ዘይምትእምማን በጺሑ እቲ ሰብ ማለት እዩ ሎሚ። ስለዚ ነዚ ብሓፈሻ ዝኾነ እንታይ ክንብሎ ንኽእል ምኽሪ ናይ መጨረሻ? ዳኢመን፣ ዳኢመን ኣብ ዝኾነ ሕብረተሰብ ዲን ክፈኩስ ከሎ፣ እዚ እምነት ይፈኩስ። እምነት ተፈኺሱ ድማኒ እቲ ምቅርራብ ሕውነት ዝነበረ ክባታተኽ ይጅምር። እቲ መሓባ ዝነበረ ናብ ጽልኢ ይልወጥ። እቲ ብሓንሳእ ኮንካ ጉዳይ ትገብሮ ምትሕብባር ዝነበረ ፋሕፋሕ ይጅምር። ሕጂ እቲ ነታኢጅ ናቱ ዳኢመን እንታይ እዩ ዝኸውን ዘሎ? እቲ ሕብረተሰብ ስኒ ሓደ ሕብረተሰብ ዝነበረ ኣብ ሓደ ተጠሚሩ ዝነበረ ፋሕ ጭንግራሕ ይኣትዎ። እንዳተበታተነ። ሽዑ እንታይ ይኸውን? ዝኾነ ጸላኢ መጺኡ ክጥሕሰና ክእል እዩ። ሊኣኑ ሓደ ኢድ ኣይኮናን። ስለዚ ምእንትን ከምዚ ንብሎ ዘለና፣ ያኒ ምዕሩጋት ሰብ ክንከውን፣ ጥሙራት ሰብ ክንከውን፣ እምነት ኣብ መንጎና ክህልዋ ኣሎ። እታ ዝኾነ ኣማና ንወሃባ፣ ዝኾነ፣ ሰዋእን ገንዘብ ኮይኑ ወይ ምስጢር ኮይኑ ወይ ገለ ወላ ብነፍስና ክንሓልፈላ ኣለና። ሊኣኑ ኣብ ቅድሚ ረብል ዓለሚን ስብሓነሁ ወተዓላ ጉዳይና ጽፉፍን ጽሩይን ክኸውን ማለት እዩ። ባረከላሁ ፊክ ሸኽ መሓመድ ዓብደላ። ብጣዕሚ ነመስግነካ። እንሻኣላህ ድማ ዝመጽእ ዘሎ ግዜ ኸኣ ምስ ሸኽ ብርሃን ትመጹና ብሓንሳብ። ባረከላሁ ፊኩም። ክቡራት ተኸታተልቲ ናይ ሎም መዓልቲ በዚ ውዲእና ኣለና። ዝመጽእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.